ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ ማኣዲ ዘተ? ማኣዲ ዘተ ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ ኮይኑ፣ ኣብ ዝተሓረዩን ዝተመረጹን ዛዕባታት እሂን ምሂን ንብለሉን ሓሳባት እንለዋወጠሉን እዩ። ከም እቲ ልሙድ ድማ ኣነ ኣብርሃ መስኳሉን ከምኡ ድማ መሳርሕተይ ዳዊት ስዩም ብምዃን ኣብዚ ኣብ ስቱድዮ ተረኺብና ኣለና። ንሎሚ ድማ ሰለስተ ዓበይቲ መሰረታዊ ዛዕባታት ሓሪና ቀሪብናልኩም ኣለና። ንሎሚ ዝመረጽናዮም ዛዕባታት ከም ዝፍለጥ ኣብ መበል 38 ዋዕላ መራሕቲ ሕብረት ኣፍሪካ መሰረት ጌርና እንታይ ዓይነት ኣፈጻጽማ ነይሩ፣ ካብ ኣቀባብላ ጀሚሩ እቲ ሕብረት ኣፍሪካ ዝኸዶ ዋዕላ ስብሰባ እንታይ ይመስል፣ ውፅኢታቱ እንታይ ተረኺቦም ዝብሉ ነገር ክንድህስሶ ንፍትን ኢና። ከም ካልኣይ መሪጽናዮ ዘለና ዛዕባ ድማ ከም ዝፍለጥ ኢትዮጵያ ሕርሻ ዝመርሖ ከይዱ ከይዱ ናብ ኢንዳስትሪ ዝሰጋገር ናይ ቁጠባ መስርሕ ትኽተል ከም ዝነበረት ይፍለጥ። ሕዚ ግን ድሕሪ እቲ ለውጢ ብርክት ዝበሉ ኣማራፅታት ቁጠባ ክህልውና ኣለዎ ብዝብል መሪሕ ቱሪዝም፣ ሕርሻ፣ ICT፣ ማዕድን፣ ኢንዳስትሪ ከም ካልኦት ተወሰኽቲ ግብኣታት ኮይኖም እናተሰርሐሎም ይርከቡ። ንሎሚ ካብቶም ሓሙሽተ ተወሰኽቲ ናይ ቁጠባ መስርሓት ሓደ ዝኾነ ማዕድን ወሲድና ማዕድናትና ከመይ ኢና ንጥቀሞም ዘለና፣ ክውና ዝኽእሉ ረብሓታት ከመይ ከ ንከናኽኖም ዝብል ከም ካልኣይ መዛተይ ዛዕባ ጌርና ክንሪኦ ኢና። ብሳልሳይ ብርኪ ዝሓዝናዮ ዛዕባ ድማ ኮሪደር ገጠር ልምዓት መሰረት ዝገበረ እዩ ክኸውን። ምስ ናይ ከተማ ዘሎ ተመክሮ ኣብ ገጠር ከ እንታይ እዮም ክፍፀሙ ዘለዎም ዝብሉ ነገራት ኣልዒልና እሂን ምሂን ክንብል ኢና። ካብ ሰዓት 12 ክሳብ ሰዓት 1 ምሳና እንተፀኒሕኩም ዓበይቲ ሓሳባትን ቁም ነገራትን ትረኽቡ ኢኹም ኢልና ተስፋ ንገብር። ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኣብርሽ። ምናልባት ከምቲ መእተዊ ዝገለጽክዎ ሰለስተ መሰረታዊ ዛዕባታት ጌርና ሎሚ ካብ ሰዓት 12 ክሳብ 1 ኣብ ዝህልወና ጻንሒት ክንድህስሶም ክንፍትን ኢና። ብፍላይ ከም መእተዊ ዝመረጽናዮ ቀዳማይ ዛዕባ ዋዕላ ሕብረት ኣፍሪካ መበል 38 መራሕቲ ሕብረት ኣፍሪካ ኣብዚ ኣዲስ ኣበባ ተሳሊጡ ኣሎ እሞ፣ ብፍላይ መካሕሲ ፍትሒ ንኢትዮጵያውያንን ከምኡ ድማ ትውልደ ኣፍሪካውያንን ዝብል፣ መካሕሲ ፍትሒ ንኣፍሪካውያንን ከምኡ ድማ ትውልደ ኣፍሪካውያን ብዝብል መሪሕ ቴማ እናተሳለጠ ዝጸንሐ ክልተ መዓልቲ ዝፈጸመ ወይ ዝተኻየደ መራሕቲ ሕብረት ኣፍሪካ ተኻይዱ ኣሎ እሞ፣ ቅድሚኡ ድማ ብብርኪ ሚኒስትራት፣ ወጻኢ ጉዳይ ሚኒስትራት ናይ ፈጸምቲ ዝነበረ ዋዕላ ነይሩ እሞ፣ ዜሩ ዜሩ ኣብዚ ሓሙሽተ መዓልታት እዚ ኣዲስ ኣበባ ኣጋሻ ተቐቢላ ነዞም መድረኻት እዚኦም እናተኣናገደት ዝጸንሐትሉ ኩነታት ኣሎ እሞ፣ ካብ ኣቀባብላ ጋሻን መስተንግዶን ጀሚርና ኢሉ እውን ምስ ግልጋሎት ወሃብቲ ተኣሳሲሩ፣ በዝሒ ተሳተፍቲ እውን ለምዘበን ብርክት ምስ ምባሎም ተኣሳሲሩ ዝነበረ ኩነታት እንታይ ይመስል? ከመይ ከይዱላ ኣዲስ ኣበባ? ዕዉት ዶ ነይሩ? ነጋሻ እተቐበለትሉ መንገዲ፣ እቲ ዋዕላ እተሳለጠሉ መንገዲ እንታይ ይመስል ዝብሉ ነገራት ኣልዒልና ዳህሳስ ክንገብር ኢና። ብተወሳኺ ቀዳማይ ሚኒስተር ዶክተር ኣብይ ኣሕመድ ነዚ ዋዕላ እዚ ተጠቒሞም ድማ ነጋይሾም እናተቐበሉ ክልቲኣዊ ዝኾነ ርክባት ዝፍጽምሉን ሓሳባት ዝተቓየርሉ መድረኽ ነይሩ እሞ፣ ብኣውሩ ድማ ከተማ ኣዲስ ኣበባ ምናልባት ምስ ኮሪደር ልምዓት ተኣሳሲሩ ቅድሚ ሕዚ ዝነበረኣ መልክዕን ምስልን ቀይራ ምስ ጽባቐን ሓዳሽ መርዓትን ኮይና ዝተረኸበትሉ ዋዕላ እዩ ነይሩ እሞ፣ እዚኦምን ወዲ እዚኦምን ኣልዒልና እንታይ ይመስሉ ዝብሉ ነገራት ኣልዒልና ክንዝቲ። ዳዊት፣ ትዕዝብትኻ ኣብኡ እንታይ ይመስል? እወ፣ ያው ከተማና ከተማ ኣዲስ ኣበባ ኣጋይሻ ንምቕባል ኣቐዲማ ምስንዳኣት እናገበረት ዝጸንሐት ከተማ እያ ከተማና። ከም ዝፍለጥ እውን ብመንግስቲ ደረጃ ነዚ ዋዕላ እዚ ልዑል ዝኾነ ጠመተ ብምሃብ ዝተፈላለዩ ምድላዋት እንዳተወገኑ መፂኦም እዮም። ኣብቲ ዝካየድ ዝነበረ ናይ ምድላው ምዕራፍ ክንወስድ ከለና እውን ዝተፈላለዩ ኣብቲ ነቲ ዋዕላ ኣገልግሎት ክህቡ እዮም ተባሂሎም ዝሕሰቡ ናይ ማሕበረሰብ ኣካላት ዝተፈላለዩ ናይ ምርድዳእ መድረኻት እንዳተፈጠሩ ነቲ ዋዕላ ብድምቀት ተጀሚሩ ብድምቀት ንክዛዘም ሰፋሕቲ ስራሕትታት እንዳተወገኑ ጸኒሖም እዮም። ካብኣቶም ብፍላይ ምስ መጓዓዝያ ተተሓሒዙ ኣብ ግልጋሎት መጓዓዝያ ዝተዋፈሩ ሰብ ሃፍቲ ነዚ ማእኸል ገይሮም ከመይ ኣጋይሽ ክቕበሉ ኣለዎም፣ ከመይ ከ ነጋይሽ ከስተኣናግዱ ኣለዎም፣ ኣጋይሽ ከነተኣናግድን ክንቅበልን ከለና ኸዓ ንኢትዮጵያ ሃገር ዝምጥን ናይ ኣጋይሽ ኣቀባብላ ባህልን ትውፊትን ዝተኸተለ ክኸውን ከም ዘለዎም፣ ንግልጋሎት መጓዓዝያ ነቕርበን ተሽከርከርቲ እውን ደረጃ ጽፈተን ዝሓለዋ፣ ነቲ ሃገር ምስላ ብደንቢ ክሃንጽ ብዝኽእል መልክዑ ክኸውን ከም ዘለዎ ምርድዳእ ተገይሩ ዝተኣተወሉ ኩነታት እዩ ነይሩ። ካብዚ ሓሊፉ እውን እቶም ኣገልግሎት ወሃብቲ ትካላት ክንርኢ ከለና እውን ብተመሳሳሊ ኣዲስ ኣበባ ዕድመ ንኮሪደር ልምዓት ብርክት ዝበሉ ንመስሕብ ቱሪዝም ክበቕዑ ዝኽእሉ ምስሊ እታ ከተማን ምስሊ ሃገርናን ብደንቢ ኣብ ማሕበረሰብ ዓለም ከፋልጡ ዝኽእሉ ምስ ስራሕትታት ዝተወገንሉ ዓማውቲ እዩ ነይሩ። ነዚ ብዝምጥን መልክዑ፣ ነዚ ኣጉሊሁ ከውፅእ ብዝኽእል መልክዑ ድማ እቶም ዘለውና ትካላት ወሃብቲ ግልጋሎት ፅፈቱ ዝሓለወ ኣገልግሎት ንክህቡ፣ እቲ ኢትዮጵያዊ ዝበሃል ባህሊ ኣቀባብላ ጋሻ ብዝተኸተለን ብዝተማልአን መልክዑ፣ ካብዚ ሓሊፉ እውን ኩሉ ግዜ ከምዚ ዓይነት ዕድላት ክትረክብ ከለኻ፣ እዚ ዕድላት እዚ ናብ ናይ ባዕልኻ ጸጋ እውን ክቕየር ስለ ዘለዎ፣ ኣብ ሕድሕድ ኣጋይሽ ዝኣትውሉን ዝዓርፉሉን ከባቢ ምስሊ እዛ ሃገር እዚኣ ብሰናይ መልክዑ ከላልዩ ብዝኽእሉ፣ እቶም ዘለውና ባህላዊ ኣቀራርባ ስነ ስርዓት ምግብና፣ ስነ ስርዓት ኣልባሳትና፣ ኩሎም ነገራት ንኣጋይሽ ከላልን ከፋልጥን ብዝኽእል መልክዑ ኣብ ሕድሕድ ኣገልግሎት ወሃብቲ ትካላት በዚ መንገዲ ዝተዳለየን ኣገልግሎት ንምሃብ ዝተዳለዋሉን ዝኸኣላሉን ኩነታት ነይሩ። ካብኡ ሓሊፉ እውን ያው ይፍለጥ እዩ፣ መንገዲ ኣየር ኢትዮጵያ ዓለም ለኸ ኣፍልጦ ዘለዎ መንገዲ ኣየር እዩ። እዚ መንገዲ ኣየር እዚ እቶም ኣጋይሽ ካብ ከባቢኦም ናብዛ ማእኸል ኣፍሪካውያን ዝኾነት ከተማ ኣዲስ ኣበባ ንኽመፁን መፂኦም እውን ግቡእ ዝኾነ ኣቀባብላ ንኽግበረሎምን ዝወሰዶ ዕማም እውን ዓብዪ ነይሩ ኢልካ ምውሳድ ይከኣል። በዚ ደረጃ እዚ እውን ኣጋይሽና ኣብ ኢትዮጵያ ዘለዎ ምስሊ ብፅቡቕ መልክዑ ክሃንፅ ብዝኽእል ኣገባብ ኣገልግሎት ክረኽቡ ዝተገበረሉ ኩነታት ነይሩ። ከም ዝፍለጥ ከተማና ከተማ ኣዲስ ኣበባ ከምዚ ዝበሉ ዓበይቲ ዓለም ለኸ መድረኻት ኣብ ምስላጥ ጀማሪት ኣይኮነትን። ብፍላይ ኣብዚ ዝሓለፈ ዓመት 2016 ኣብርሃም ርኢኻ ትኾንካ፣ ብርክት ዝበሉ ዓለም ለኸ ዓበይቲ ዓለም ለኸ ዋዕላታት ልዕሊ 40። ልዕሊ 40 ዝኸውን ዝተሳለጡላ ከተማ እያ ነይራ። ካብዚ እውን ዝኸዓበተቶ ልምዲ ነይሩ። ሕዚ እውን ነዚ ዓብዪ ናይ ኣፍሪካውያን ዋዕላ ተባሂሉ ዝውሰድ እውን በዚ መዳይ እዚ ንምትእንጋድ ዝተወገኑ ስራሕትታት እቲ ማሕበረሰብ ቅድሚያ ነጋይሽ ዕድል ብምሃብ ኣብ መጓዓዝያ ዕንቅፋት ከይገጥሞም፣ ነዚ ከተኣናግድ ተባሂሎም ዝተዳለዉ ናይ ኣገልግሎት ትራፊክ እውን ለይትን ቀትርን ነዚ ዓይነት ኣገልግሎት እዚ ንኽህቡ ጠጠው ኢሎም ክሳዕ ኣጋይሽ መፂኦም ናብ ከባቢኦም ዝፋነውሉ ዝሰርሕሉ ዝነበሩ ኩነታት፣ ዝተዋደደ ናይ ፀጥታ ሓይሊ እውን ዝነበረ ሓይሊ ናብ ሓደ ብምትእኽኻብ፣ ብዝፈላለዩ ሕጂ እዚ መዋእል እዚ ብዝምጥኖ ናይ ፀጥታ ሓለዋ ብምግባር ኣጋይሽ ብዘይምንም ሰኸፈት ብዘይምንም ስግኣት ኣብ ከተማ ኣዲስ ኣበባ ልክዕ ከም ከተምኦም ብምርኣይ ብሰላም ወፂኦም ብሰላም ንኽኣትዉ ዝግበር ዝነበረ ምንቅስቃሳት እውን ብጣዕሚ ይበል ዘብል፣ እቲ ዋዕላ እውን ሰላማውን ብፍፁም ሰላማዊ ብዝኾነ መንገዱ ተጀሚሩ ንክውዳእ ዝግበር ዝነበረ ምንቅስቃስ ሰፊሕ ነይሩ። በዚ መዳይ እዚ እውን እቲ ዋዕላ ብሰላማዊ መንገዲ ተዛዚሙ፣ ኣጋይሽ እውን ዝነበሮም ዕግበት ብዝተፈላለየ መንገዲ ዝተፈላለያ ማዕኸናት ሚድያ ኣብ ዝገብረሎም ዝነበራ ቃለ መሕትት እውን ከተማ ኣዲስ ኣበባ ተለዊጣ ንዕኦም እውን ብጣዕሚ ሰሓባይ ብዝኾነ መልክዑ ኣብቲ ዝፃንሒቶም ዕግበቶም ክውስኽ ብዝኽእል መልክዑ ኣገልግሎት ረኺቦም ብሰላም ከባቢኦም ናብ ትውልዲ ቦታኦም ከም ዝተመለሱ ዘረጋግፅሉ ኩነታት ስለ ዝነበረ በዚ መንገዲ እዚ እቲ ዋዕላ ፍፁም ሰላማዊ ብዝኾነ መንገዲ ተጀሚሩ ፍፁም ኢትዮጵያ ብዝመስል ጭዋነት ዝተመልኦ ኣቀባብላ ጋሻ ተሰንዩ ዝተኸንበተሉ ኩነታት እዩ ዘሎ ማለት እዩ። ግርም ዳዊት፣ ብሰፊሑ ገሊፅካዮ ኢኻ፣ ግን ሓደ ሓደ ሓሳባት ኣፅንኦት ንምሃብ ተዘይኮይኑ መብዛሕትኡ ገሊፅካዮ ኢኻ እሞ ኣነ እውን ሓደ ሓደ ነገራት ኣብኡ ዝተረእየኒ ክውስኽ ተለኹ፣ ያው ካብ ኣቀባብላ ጀሚሩ ዝነበረ ኩነታት መስተንግዶ ብቐጥታ እውን ብትካልና ብትካል ብሮድካስቲንግ ኮርፖሬሽን ኢትዮጵያ ኣቢልና ንሪኦ ስለ ዝነበርና፣ ካብ መጀመርያ ጀሚሩ ናይ ጋይሽ ዝነበረ ኣቀባብላ ሚኒስትራት ብምሉኦም ክበሃል ብዝከኣል መልክዑ ብዘይ ዕረፍቲ ንዝመፁ ኣጋይሽ ኣብ ቦሌ መዕርፎ ነፈርቲ እናተረኸቡ ዝህብዎ ዝነበሩ ኢትዮጵያዊ ዝኾነ መስተንግዶን ኣቀባብላን ልዑል ነይሩ። ፈነወ ትካል ብሮድካስቲንግ ኮርፖሬሽን ኢትዮጵያ እውን ነዚ ብምሉኡ ዝነበረ ከይዲ ናይ ምሸታት የቐረየ እውን ብቐጥታ ናብ መድመፅትን ተመልከቱን ዘብፅሐሉ ኩነታት ነይሩ። ብኩሎም ኣማራፅታት ኣቢሉ ብሬድዮ፣ ብቴሌቪዥን ከምኡ እውን ብዶት ስትሪም ኣቢሉ መልእኽትታት ብእዋኑ ናብ እዝንን ዓይንን ተመልከቲ ዝበፅሐሉ ስሉጥ ዝኾነ መስርሕ ነይሩ። በዚ ኣጋጣሚ እዚ ትካል ብሮድካስቲንግ ኮርፖሬሽን ኢትዮጵያ ከም ሚድያ ናይ መሪሕነት ተርኡ እናተፃወተ ዝመፀሉ ንናይ ኣፍሪካ ራእይ እውን ዘሳልጠሉ ሓደ ስዳሮን ዓብዪ ዝላን ኢልካ ክትወስዶ ብትኽእል ብኩሎም ቋንቋታት ሓደን ክልተን ብዘይትብሎ ብኣምሓርኛ ጥራሕ ከይኮነ ኩሎም ቋንቋታትን ከምኡ እውን ብተወሳኺ ብዶት ስትሪም መሓውር ኣቢሉ ብኤፍኤማት ኣቢሉ ዘብፅሖ ዝነበረ መረዳእታን ቀጥታ ፈነወን ልዑል ዝኾነ ሞሳን ምስጋናን ዝግብኦ ትካል እዩ። ምናልባት ነቲ ትካል ኣብኡ ስለ ዘለና ወይ ኣብኡ ስለ ዘለና ነመስግን ብማለት ኣይኮነስ ብካልኦት እውን ዝተዋህቦ ምስጋና ስለ ዝኾነ እየ ዝገልጾ ዘለኹ። እዚ ጽቡቕ ሽፋን ነይሩ፣ ከቨሬጅ ነይሩ፣ ምርዳእ ነይሩ፣ ምትሕጋዝ ነይሩ። ስሉጥ ዝኾነ ስራሕቲ ብመዳይ ሚድያ እውን ዕዉት ዝኾነ ስራሕቲ ተሳሊጦም እዮም። ብዚ ናይ ጸጥታ ኩነታት እውን ከምቲ ዓንቶ ክተልዕሎ ዝፈተንካ ዳዊት፣ ብፍላይ እዚ ናይ ጸጥታ መሓውር ዘመኑ ዝጠልቦ ቴክኖሎጂ ተጠቒሙ፣ ድሮን ተሓጊዙ ካብታት ብምሕላው፣ ምናልባት ክቡራት ተመልከትና ድሮን ክብል ከለና ኣብ ስነ ኣእምሮ ብዙሓት ዝመጽእ ምስ ውግእ ገለ ዝተሓዝ እዩ ዝኸውን። ግን ድሮን ማለት ንዝተፈላለየ መንገዲ እውን ትጥቀመሉ ቴክኖሎጂ እዩ። ንካሜራዊ ስለላ ሰርቨይ ትገብረሉ፣ ከምኡ እውን ናይ ካልኦት ናይ ጥዕና ስራሕቲ እውን ትሰርሐሉ። ናይዚ ቴክኖሎጂ ሓደ ዕዉት ስራሕ እዩ። ብድሮን ኣቢሉ ድማ ናይ ካሜራ ኩነታት ናይ ከተማ ኣዲስ ኣበባ ውሑስ ጸጥታኣ ኣብ ምሕላው 24 ሰዓት ዝነበረ ኩነታት ኮሽ ዝብል ነገር ከይተፈጥረ ብሰላም እቲ ዋዕላ ተጀሚሩ ክኽንበት ዝኸደሉ መንገዲ ናይ ጸጥታ ኣካላት ርብርብ ብጣዕሚ ዓብይን ዝነኣድን፣ ምናልባት ንምስሊ ኣዲስ ኣበባ ንምስሊ ኢትዮጵያ ናብ ዝለዓለ ብራኸ ዘሳግር ጽቡቕ ዝኾነ ኣፈጻጽማ ዝነበረሉ ኩነታት እዩ። ኣብዚ ክነልዕሎ ዝንደሊ ሆቴላት እውን ብኡ ልክዕ ማለት እዩ ኣጋይሾም ንምቕባል ዝነበሮም ካብ ምድላው ጀሚሩ ተኣናጊዶም እስካብ ዝወፁ ዝነበረ ኩነታት ክረአ ከሎ ብሰብ ዋና ብቶም ተኣንገድቲ ኣንደበት ዝተገለጸሉ ኩነታት ኣሎ። ኢትዮጵያዊ ዝኾነ ሆስቲሊቲ ምትእንጋድ ነይሩ፣ ትሕትና ዝተመልኦ ብጣዕሚ ጽቡቕ ዝኾነ ነይሩ። እዚ ምናልባት ኢትዮጵያ ብሓቂ ናይ ሕብረት ኣፍሪካ መዲና እያ ዘብል ሽም ክትህብ ክትዕጠቕ ዘግብራ ስራሕቲ እዮም ተሰሪሖም ተባሂሎም ክውሰዱ ይኽእሉ እዮም። ካብ ታሕቲ ጀሚርና እቶም ሰብ ሙያ ፅሬት እውን ተርኢና ከተማ ኣዲስ ኣበባ ውቅብቲ ክትኸውን፣ ንዓይኒ ሰሓቢት ክትኸውን ዝነበሮም ምትሕብባርን ዝተዋደደ ስራሕትን ዓበይቲ እዮም ነይሮም። ያው ከንቲባ ከተማ ኣዲስ ኣበባ ወይዘሮ ኣዳነች ኣቤቤ ብዕሊ ምስጋና ሂበን ኣለዋ ንህዝቢ ኣዲስ ኣበባ። ዝተዋደደ ስራሕቲ ስለ ዝነበረ ከምቲ ዓንቶ ዝገለጽካዮ ናይ ትራፊክ ሰራሕተኛታት ንበሎም፣ ሰብ ሞያ ንበሎም፣ ቴሌ ንበሎም፣ መብራህቲ፣ ኣየር መንገድ ኩሎም ኮታስ ዝተዋደደ ስራሕን ስሉጥን ዝኾነ ዕዉትን ዝኾነ ስራሕቲ እዮም ኣካይዶም። ከም ዝፍለጥ ልዕሊ 12 ሽሕ ዝኾኑ ተሳተፍቲ እዮም ኣዲስ ኣበባ ተኣናጊዳ። ልዕሊ 35 ዝኾኑ መራሕቲ ብብርኪ መራሕቲ ነይሮም። ካብ ወፃኢ ድማ ብምክትልን ብካልኦት ወፃኢ ጉዳይን ዝተሰየሙ እውን ብርክት ዝበሉ እዮም ነይሮም። ነዚ ኩሉ ቁፅሪ እዚ ድማ ብዙሕ ድሌት ኣለዎ፣ ብዙሕ ባህጊ ኣለዎ። ነዚ ኩሉ ድሌት ክተማልእ ዝጠልቦ ናይ ዓቕሚ ኩነታት ክትሪኦ ከለኻ ሰፊሕ ምድላው ዝሓትት እዩ። ግን ድማ ኢትዮጵያውያን ነዚ ምድላዋት እዚ ተሓባቢሮምን እሂን ምሂን ተባሂሎምን ተናቢቦምን ዕዉት ብዝኾነ መንገዲ ዝተዋፅእሉ ኩነታት እዩ ነይሩ። ካሊእ ምናልባት ኣብኡ ክነልዕሎ እንደሊ ዳዊት፣ ቀዳማይ ሚኒስተር ዶክተር ኣብይ ኣሕመድ ነዚ መድረኽ ተጠቒሞም ድማ ምስ ብርክት ዝበሉ ናይ ኣፍሪካ መራሕትን ካልኦት ካብ ካሊእ ዓለም ዝመፁ ተወከልትን ተራኺቦም ሓሳባት ዝተለዋወጥሉ፣ ክልቲኣዊ ርክባቶም ድማ ገሊኡ ዝሓደስሉ፣ ገሊኡ ዝተዘራረብሉ፣ ከም ብሓድሽ ድማ ውዕሊ ዝተፈራረምሉን ሓሳባት ዝተቐያየርሉን መድረኻት ተፈጢሮም እዮም እሞ፣ ከምዚ ዓይነት መድረኽ ድማ ምናልባት ብክልተ መንገዲ ኢና ንሪኦ። ናብ ኩሎም ሃገራት ምብጻሕ ግዜ ክሓትት ይኽእል፣ ናብ ኩሎም ቦታታት ንምብጻሕ ዓቕሚ ገንዘብ ክሓትት ይኽእል። ከምዚ ዓይነት ዝተኣከበ መድረኽ ግን ነዚ ኩሉ ነገራት እዚ ኣልዩ ብዝተመቸወ ኩነታት ብቐረባ ክትረኸቦምን ሓሳባትካ ክትገልጽን ዝፈጥር ዕድል ምስንባሩ፣ ቀዳማይ ሚኒስተር ዶክተር ኣብይ ኣሕመድ እውን ነዚ መድረኽ እዚ በግባቡ ተጠቒሞም ምስቶም ዝተፈላለዩ መራሕቲ ሓሳባቶም ዝተቐያየርሉ ሓደ ዓብዪ ነገር ነይሩ። ብኣውሩ ድማ እቲ ካሊእ ጽባቐ ከተማ ኣዲስ ኣበባ ከም እንፈልጦ ኣዲስ ኣበባ እንታይ ትመስል ነይራ? ዝንጉርጉር ዝኾነት ከተማ ነይራ። ሕዚ ሕዚ ግን ኣብዚ ሓደ ዓመት እዚ ብዝተሳለጠ ልምዓት ኮሪደር ልምዓት ናብ ኣዲስ ኣበባስ ብትኽክል ናይ ሕብረት ኣፍሪካ ዋና ከተማ እያ ዝብል ስም ክትረክብ ዘግበራ ብዓይኒ ዝረአ ብተግባር ዝረአ ጽባቐ እዩ ተራእዩ። ኣጋይሽ እውን ነዚ እናመስከሩ ነዚ እናናኣዱ ዝኸድሉ ኣብ ዓዶም እውን ከም ሓደ ዓብዪ ተመክሮ ወሲዶም ከጋፍሕዎ ከሳልጥዎ ይከኣል እዩ ዝብል መንፈስ ዝዓተርሉ ኩነታት እዩ ተፈጢሩ እሞ እዚኦም ወዲ እዚኦም ዝነበሩ መንፈሳት ሓዋዊስካ እዚ መድረኽ ስሉጥ ኢልና ምውሳድ ይከኣል ይመስለኒ። እወ፣ ኣብኡ እቲ ኩሉ ነውግዖ ዘለና ሓሳብ ብደረጃ መንግስቲ እውን ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ማሕበራዊ ሚዲያኦም ዘመሓላልፍዎ መልእኽቲ ኣሎ። እቲ መልእኽቲ እንታይ እዩ ዝብል? ሃገርና ኢትዮጵያ ከም መጠን መቐመጢት እቲ ሕብረት ትፅቢት ዝግበረላ ኩሉ ፈፂማ እያ ክብሉ እዮም ገሊፆሞ ዘለዉ። እቲ ዝተገበረ እንግዶት መርሃ ግብርታት ድማ ነቶም ኣጋይሽ ዘደመመ ከም ዝኾነ እውን ብቐረባ እውን ስቦም ስለ ዝነበሩ ምስኣቶም ዝመስከሩሉን ዘረጋገፅሉን ኩነታት ኣሎ ኣብቲ መግለፂኦም። እቶም ኣጋይሽ ዘይርሳዕ መዘከርታ ዘይኣርግ ጦብላሕታ ንክህልዎም ጌራ እያ ብቲ ዋዕላ ዝተገበረቶ መስተንግዶ ማለት እዩ። ብመሰረት እዚ ናይ ፃንሒት እዋኖም ዘናውሑ ኣጋይሽ ብዙሓት ከም ዘለዉ፣ ሕዚ እውን ኣጋይሽና ገለገሊኦም መሊኦም ከም ዘይወፁ፣ ናብ ሃገሮም ከም ዘይተመለሱ፣ እዚ እውን ኣብ ኣዲስ ኣበባ ብዝተፈጠረ መስተንግዶ ተሳሒቦም ፃንሒቶም ከናውሑ ዝኸኣልሉ ዕድላት ከም ዝነበረ እውን ዝገለፅሉ ኩነታት ኣሎ። ኢትዮጵያ ንምዕዋት ዕላማታትን መትከላትን እቲ ሕብረት ዘለዋ ትብዓት ድማ ኣብቲ ጉባኤ ምድላውን እንግዶትን ብተግባር ከም ዘርኣየት እውን ዝገለፅሉ ኩነታት ኣሎ። ኩሉ ግዜ ማእኸል ቤት ፅሕፈት ሕብረት ኣፍሪካ ኣብ ኣዲስ ኣበባ ምዃኑ፣ ኣዲስ ኣበባ ንኣፍሪካ ዘለዋ ትብዓትን ቆራፅነትን ሕዚ እውን ኣብ ቦትኡ ከም ዘሎ ዘዘኻኽርሉ ኩነታት እዩ። ጉባኤ መራሕቲ ሕብረት ኣፍሪካ ብዓወት ንክዛዘም ዝከኣሎም ንዝገበሩ ኩሎም ድማ ብምስጋና ዘቕረብሉ ኩነታት ኣሎ። ህዝቢ ከተማ ኣዲስ ኣበባ ነቶም ኣጋይሽ ግቡእ ክብርን እንግዶትን ብምሃብ፣ መንገድታት እንትዕፀው እኳስ ብትዕግስቲ ብምፅባይ ነቲ ጉባኤ ዕውትነት ትፅቢት ዝግበረሉ ኩሉ ንምግባር ዘርኣይዎ ተወፋይነት ዘመስገንሉ ኩነታት እዩ ነይሩ ኢልካ ምውሳድ ይከኣል። እቲ ህዝቢ ዝገበሮ ኩሉ ኣስተዋፅኦ መንግስቲ እውን ኣፍልጦ ዝህቦን ምስጋንኡ እውን ዝገለፀሉ ኩነታት ከም ዝነበረ ኣብ ማሕበራዊ ሚዲኦም ዘስፈርሉን ዘቐመጠሉን ኩነታት ኣሎ። ኣብ መወዳእታ እውን ኢትዮጵያ ነቶም ኣብቲ ዋዕላ ዝተሳተፉ እውን እንግዶት ድራር ብምግባር እቲ ምቕሉል ዝኾነ ጋሻ ናይ ምቕባል ልምድናን ባህልናን እውን ብዋናነት ዘረጋገፀትሉ ኮይኑ ዝሓለፈ ጉባኤ ነይሩ ኢልካ ምውሳድ ይከኣል። ግርም ዳዊት፣ ምናልባት እዚ ቀዳማይ ጌርና ዝመረፅናዮ ዛዕባ በዚ ክንዛዝሞ እሞ ናብቲ ካልኣዋይ ርእሲ ክንሰግር። ዝኸበርኩም ተመልከትና፣ ምናልባት ከም ካልኣይ ዝመረፅናዮ ዛዕባ ከምቲ መእተዊ ዝገለፅክዎ ኢትዮጵያ ቅድሚ ሕዚ ትምርሐሉ ዝነበረት ናይ ቁጠባ መስርሕ ካብ ሕርሻ ዝመርሖ ናብ ኢንዳስትሪ ዝሰጋገር ቁጠባ ምድልዳል ወይ ምዕባይ ዝብል እዩ ነይሩ። ሕዚ ሕዚ ግን ምናልባት ብዙሓት ኣማራፅታት ክህልውና ኣለዎም ብምባል መንግስቲ ኣብ ዝወሰዶ ሪፎርም ልዕሊ ሓሙሽተ ዝኾኑ ኣማራፅታት ማለት እውን ሕርሻ ከም ዘሎ ኮይኑ መዓድን፣ ቱሪዝም፣ ICT፣ ኢንዳስትሪ እዚኦም ኩሎም ተመጋጊቦም ቁጠባ ሃገርና ናብ ዝደልደለ ናብ ዝማዕበለ ብርኪ ከሳግሩ ዝኽእሉ ኣንፈታትን ሮድማፕን እናተዳለው ዝስርሐሉ መንገድታት ካብ ዝካየዱ ግዜታት ተቖፂሮም ኣለዉ። ንሎሚ ከም ሓደ ዛዕባ ዝመረፅናዮ ድማ ሃፍተ ገነት መዓድናትናን ኣጠቓቕምኡ እንታይ ይመስል ዝብል ነገር ኣሕፂርና ዳህሳስ ክንገብር መሪፅናዮ ኣለና። እሞ ዳዊት፣ ምናልባት ብመዓድን ደረጃ ተወሲድና ከም ኣፍሪካ ናይ ኣፍሪካ ዛዕባ እውን እናልዐልና ስለ ዝነበርና ናብ ሃገርና እውን ክነምፅኦ ስለ ዝኾንና ኢለ እየ። ከም ኣፍሪካ ምናልባት ኣብ ዓለምና ካብ ዘላ ሃፍተ ገነት ልዕሊ 40 ሚእቲ ዝኸውን እዚ ብማይ ንበሎ፣ ብሃፍቲ ማይ ንበሎ፣ ብሃፍቲ ነዳዲ ንበሎ፣ ብሃፍቲ ዝተፈላለዩ ክባራት ንብሎም ወርቂ፣ መዓድን፣ ኣልማዛት ካልኦትን ሓዊሱ ኣፍሪካ ልዕሊ 40 ሚእታዊ ዝኾነ ዓለምና ሃፍተ ገነት ከም ትውንን ዝተፈላለዩ መፅናዕትታት ይሕብሩ። ኢትዮጵያ እውን ወሲድና ሕዚ ከም ኢትዮጵያ ክንሪኣ ከለና ብብርክት ዝበለ ነገራ ምችውቲ ዝኾነት ዓዲ፣ ሃፍታም ዝኾነት ዓዲ ክነሳ ግድማ ምስዚ ኩሉ ሃፍታትናን ዓቕምታትናን ስቲል እስካብ ሕዚ ካብ ናይ ድኽነት ዓዘቕቲ ዘይወፃእና ኣብ ሕማቕ መነባብሮ ንርከብ ከም ኣፍሪካውያን ከም ኢትዮጵያውያን እንተሪእና፣ ብርግፅ ሕዚ ዝኽየድ ዘሎ መንገድታት ዝኽየድ ዘሎ ሰራሓታት ናብ ተግባር እናኣተና ነዚኦም ዕቱብ ብዝኾነ መንገዲ እናተጠቐምና ኣብ ዝኸድናሉ ግዜ ድማ ኣብ ሓፂር ግዜ ምናልባት ዝሐሸ ናይ መነባብሮ ከይዲ፣ ዝሐሸ ናይ ቁጠባ እታወታት ክህልውና እዮም ተባሂሎም ተስፋ ዝግበረሎም እኳ እንተኾነ ኢትዮጵያ ከም ኢትዮጵያ ሕዚ ውህሉል ዝኾነ ሃፍትን መኣድን እናሃለዋ ነዚ መዓድናትና እዚ በግባቡ ክንጥቀመሉ ንኽእል ፖሊሲ በግባቡ ተጠቒምና ድማ ናብ ረብሓ ንልውጠሉ ኣንፈታት ብዘይምህላዎም ምስ ብርክት ዝበሉ መዓድናትና ተተሪእስና እንሓድር ሃፋትም ግን ድማ ለመንቲ ክንኾን እውን ገይርና እዩ። እዚ ውሕሉል ዝኾነ ኣጠቓቕማ ስርዓት ዘሎ ኣጠቓቕማ ብዘይምንባሩ ዝፈጠሮ ነገር ምዃኑ ኣብ ዝተፈላለዩ መድረኻትን ገምጋማታትን ዝተገለፀሉ ኩነታት ኣሎ። ዜርዜሩ ግን ሕዚ መንግስቲ ሒዝዎ ብዘሎ ኣንፈት መዓድን እውን ከም ሓደ ዓንዲ ሕቖ ቁጠባና ተገይሩ ተወሲዱ ነዚ ውሕሉል ዝኾነ ኣካይዳን በግባቡ ተጠቒምናን ክንልውጦ ክንእል ኣለና ዝብል ኣንፈት ስለ ዝተሓዘ ምናልባት ኣብ ቀረባ ሰሚዕና እንተኾይና ካብ ወርቅን ካልኦትን ዝተረኸበ እቶት እንኳ ንባዕሉ ካብ ካልኦት ብዝሐሸ መንገዲ ዓብዪ ዝላ ዝረአየሉ፣ ለውጢ ዝተረአየሉ፣ ፅቡቕ ጅማረታት ከም ዘለዉ ዝተገለፀሉ ኩነታት ኣሎ እሞ፣ ኢትዮጵያ ካብ ወርቅን እንፈልጦም ማዕድናትን ወፃኢ ድማ እዞም ኩራት ዝበሃሉ ማዕድናት ከም እነ ኣፕል፣ ኤምራልድ፣ ሩቢ፣ ሳፋይር፣ መብዛሕትኦም ኣነ ክሪኦም ከለኹ፣ ከንብቦም ከለኹ ኣብቲ ዝረኸብክዎ መረዳእታ ሓደሽቲ ኮይነ እዮም ረኺበዮም። ገለገሊኦም እንፈልጦም እኳ እንተኾኑ ኣማዞናይት፣ ኳርትዝ፣ ገለ ዝበሉ መዓድናት እውን ኣብ ኢትዮጵያ ከም ዘለዉ። እዞም መዓድናት እዚኦም ብብርኪ ዓለም ኣብ ተወሰነ ሃገራት ጥራሕ ዝርከቡ ምስ ምዃኖም ኣብ ኢትዮጵያ እውን ከም ዘለዉ ዝተረጋገፀሉ፣ ናብ ስራሕ እውን ዝተኣተወሉ ኩነታት ከም ዘሎ፣ ብፍላይ ድማ እዞም ናይ ባህላዊ ናይ ማዕድን መውፃእቲ እንብሎም ብርክት ብዝበለ መንገዲ በብከባቢኡ ዝጥቀምሎም ምስ ምዃኖም፣ ብዘየግባብ እቲ ሃፍተ ገነት እናተጓሕጎሐ ዝወፀሉ ኩነታት ስለ ዘሎ፣ እዚ ቅጥዒ ጠገለ ኣሰራርሓ ክመዓራረየሉ ከም ዘለዎ ብዝተፈላለየ መንገድታት ይግለፅ እዩ እሞ፣ ምናልባት ኣብዚ እንታይ ኢና ክነልዕል ንደሊ፣ እናወረድና እንተኸድና፣ ናብ ክልል ትግራይ እንኳ እንተኸድና ሕዚ ብወርቂ እንሰምዖም ብርክት ዝበሉ ነገራት ኣለዉ። ኣብ ማዕድን ወርቂ ብርክት ዝበለ ሃፍተ ገነት እናተዘረፈ፣ እናተጓሓለ፣ ናብ ዘየድሊ መንገድታት ይወፅእ፣ ይሰግር ከም ዘሎ ብዝተፈላለዩ ሚድያታት እንሰምዐሉ ኩነታት ኣለዉ። እዚኦም፣ እዞም ሃፍተ ገነት እዚኦም መነባብሮ ማሕበረሰብና ዝቕይርሉ፣ ፅባሕ ንዝህሉ ጀነሬሽን እውን ዝኾነ ኣሴት ኣቕሚጥና ንኸደሉ መንገዲ ክፈጥሩ ዝኽእሉ ፀጋታትና ምዃኖም ተፈሊጡ ስርዓትን መንገድታትን ክመቻቸወሉ ኣለዎ ዝብል ናይ ብርክት ዝበለ ዜጋታት ርእይቶን ሓሳባትን እዩ እሞ፣ ኣብኡ እንታይ እዩ ምልከታኻ ዳዊት? እንታይ እዩ ትዕዝብትኻ? እንታይ ኢኻ ክትብለና ትኽእል? እወ፣ እቲ ማዕድን ከም ሓደ ጸጋ ናይዛ ሃገር ኢልካ ምውሳድ ይከኣል። እዚ ጸጋ እዚ ግን ጸጋና ኮይኑ ክንውደሰሉ፣ ክንዓብየሉ፣ ክንምዕብለሉ እንተዘይክኢልና ግን ጸጋ እዩ ኢልካ ክትወስዶ እውን ብጣዕሚ ዝኸብድ እዩ ዝኸውን ማለት እዩ። ክሳብ ሕጂ ኣብ ዘለናሉ መዋእል ክንርኢ ከለና ከም ኢትዮጵያ ሕዚ እውን ዓንዲ ሕቖ ልምዓት እዛ ሃገር ሕርሻ እዩ እንዳበልና ክንደይ መዋእል ዓመታት ዳርጋ ሕርሻ እዩ እንዳበልና ዘሕለፍናሉ ኩነታት ኣሎ። ይኹን ደኣ እምበር እቲ ሕርሻ እውን ወሲድና እንተረኣና ናብ ምዕቡል ዘመናዊ ሕርሻ ኣብ ምቕያር ሕዚ እውን ገና ብብዕራይ ንሓርሰሉ ኩነታት እዩ ዘሎ። ስለዚ እንታይ እዩ ዘድልየና እንተኢልካ ብዙሓት ብርክት ዝበሉ ከም ሃገር ከም ኣፍሪካ እውን ብርክት ዝበሉ ዓበይቲ ጸጋታት ኣለዉና። እዞም ጸጋታትና እዚኣቶም ግን ምዕቡል ብዝኾነ መልክዑ ተጠቒምና ናብ እንጀራ ኣብ ምልዋጥ ዘለዉ ብድሆታት ንዚኣቶም ኣለሊኻ ብትብዓት ምስራሕ ይጠልብ። ምኽንያቱ ብርክት ዝበላ ገለገለ ሃገራት ትሕቲ ኢትዮጵያ ዓቕሚ ዝነበረን ሃገራት ኣብ ቀረባ እዋን ድኻታት ሃገራት እናተባህላ ዝፅዋዓ ዝነበራ ኩለ መዳያዊ ዝኾነ ዓቕምታተን ፈትሸን ነዚ ኩለ መዳያዊ ዓቕሚ ድማ ካብቲ ሓደ ካብቲ ሓደ ከይፈለያ ንኩሉ ብማዕረ ህርመት ንቕድሚት ክወስድኦ ብምኽኣለን ኣብ ኢኮኖሚኤን ስሉጥ ዝኾነ ምዕባለ ብምምዝጋብ ሕዚ ኣብ ዓለምና ኣብ ቅድሚት ዘስመያ ሃገራት ተባሂለን ዝፅዋዓሉ ኩነታት ኢኻ ትዕዘብ ማለት እዩ። ብዚ ኣንፃር ክንርኢ ከለና ኢትዮጵያ ድማ ከምቶም ዓንተወይ ትገልፆም ዝነበርካ ብርክት ዝበሉ ማዕድናት ዝተዓደለት ሃገር እያ። ግን እቶም ማዕድናት ንሳቶም ኣውፂኻ ኣብ ዕዳጋ ዓለም ኣቕሪብካ ሕዚ እውን ነቲ ዘለካ ሃገራዊ ኢኮኖሚያዊ ምዕባለ ኣብ ምውዓል ንኸዶ ዘለና ክያዶ በቲ ዝድለ ልክዕ ኣብ ምውሳድ ሕዚ እውን ዓበይቲ ብድሆታት ከም ዘለዉና እዮም ዝቕመጡ። ነዚ ክመርሑ ተባሂሎም ዝተቐመጡ ኢንስቲትዩት ወይ ትካላት ዘቐመጥዎ ሓደ ሓደ ሓሳባት ክንርኢ ከለና ሕዚ እቲ ሓደ ዘለካ ሃፍቲ ጸጋ ብማዕድናት እንታይ እዩ ዝመስል? ክንደይ ዝኣክል መጠን ማዕድናት እዩ ዘለና? እቶም ማዕድናትና ዓይነታቶም ከ እንታይ እንታይ እዮም ዝመስሉ? ዝብል ውሕሉል ሳይንሳዊ ብዝኾነ መልክዑ ኣጽኒዕኻ ነቲ መጽናዕትኻ መሰረት ጌርካ ንምኻድ ዝግበሩ ስራሕትታት ሕዚ እውን ብጣዕሚ ትሑታት ዘይማዕበሉ ምዃኖም ዘቐምጥዎ ኩነታት ኣሎ። ካልእ እቲ ዘለና ሃፍቲ ማዕድን ብኣግባቡ ንኸይንጥቀም ከም ማሕንቆ ኮይኑ ዝኾነና ዘሎ እቲ ብማዕድን ሃፍቲ ማዕድን ናብ ረብሓ ቀይሩ ኣብ ጥቕሚ ክውዕል ኣብ ምግባር ዝኽእል ዝማዕበለ ወይ ዝተምሃረ ሓይሊ ሰብ ሕፅረት እውን ኩሉ ሻዕ ፅግዕተኛ ኢና ንኸውን። እቲ ማዕድን መፅናዕቲ ክግበር እንከሎ እቶም ብመፅናዕቲ ዝተረኸቡ እውን ኣውፂኻ ናብ ረብሓ ምውዓል ዝግበሩ ስራሕትታት እዞም ኩሎም እዚኣቶም ነዚኦም ካብ ናይ ደገ ዝተምሃረ ሓይሊ ፅግዕተኝነት ክሳብ ሕዚ እውን ኣይወፃናን። ስለዚ ዝተምሃረ ሓይሊ ሰብ ኣብ ማዕድን ብፍላይ ኣብ ምፍራይ እውን እዚ ብዋናነት ክንሰርሐሉ ዝግበአና ነገር ምዃኑ ዝቕመጡ ነገራት ኣለዉ። እቲ ካልእ ሕፅረት በጀት እውን ኣሎ። ምኽንያቱ ሕፅረት በጀት ንምንታይ መፂኡ እንተኢልና፣ ክሳብ ሕዚ እውን እቲ ዓንዲ ሕቖ ልምዓት እቲ ሃገር ኣብ ሕርሻ ተንጠልጠለ እዩ ዘሎ። እቲ ሕርሻ እውን እንተኾነ በቲ ዝድለ ልክዕ፣ በቲ ዘለና ሓጓፍ ልክዕ ኣየዕበናዮን፣ ዘመናዊ ገበርናዮን። ስለዚ እታ ትርከብ በጀት እውን እንተኾነት፣ ካብ ሕርሻ ትመፅእ ሃፍቲ ኣብታ ዘሎ ናይ ውሽጢ ዓዲ ጣጣ ካብ ምሽፋን ሓሊፋ ንኻሊእ ንሓስቦ መደባት ኣብ ምዕዋት ሕፅረት እውን ከጋጥም ስለ ዝኽእል በጀት እውን ሓደ ማሕንቆ ኮይኑ ዘለሉ ኩነታት ኢኻ ትዕዘብ። ካልእ እቲ ቴክኖሎጂ እዩ። ማዕድናት ብደንቢ ካብ ኣለልዮም ኣውፂኦም ብቴክኖሎጂ ብዝተሓገዘ መልክዑ ወርቂ እኳ እንተርኢናስ፣ ኣብ ቀረባ እዋን እዩ ሕዚ መናእሰያት ብማሕበር ተወዲቦም መሳርሒ ካብ ወፃኢ ብሸርፊ ወፃኢ ተዓዲጉ መፂኡ ብማሕበር ተወዲቦም ክጥቀሙ ንገብር ዘለና እምበር መብዛሕትኡ ግዜ ማዕድናትና ብባህላዊ ብዝኾነ መልክዑ ንምውፃእ ኢና ንሙክር። ብባህላዊ ዝኾነ መልክዑ ኣውፂእኻ ከዓ ክንደየናይ ዝኣክል ኢኻ ኣብ ዕዳጋ ዓለም ተነሓናሕን ተወዳዳርን ክትከውን ትኽእል ብማዕድናት እንተኢልካ፣ ኣብዚ እቶ ዝበሃል ነገር ኣይኮነን። ስለዚ ብቴክኖሎጂ መፅናዕትና ብቴክኖሎጂ ክሕገዝ ኣለዎ። ዝተረኸበ ማዕድን ናብ ረብሓ ቀይርና ኣብ ዕዳጋ ዓለም ቀሪቡ ተመራፅን ተሓራይን ክኸውን ብቴክኖሎጂ ክሕገዝ ክኽእል ኣለዎ። ኩሎም ነገራትና ቴክኖሎጂ እውን ናይ ባዕሉ ዝኾነ ዓቕሚ ስለ ዝፈጥረልና በዚ መዳይ እዚ ኣብ ምስራሕ ዘለውና ሓጓፋት ክምልእ እንተዘይክኢልና ሕዚ እውን ሃፍቲ ኣለና፣ ናይ ማዕድን ሃፍቲ ኣለና። ግን እቲ ማዕድንና ብኣግባቡ ተጠቒምና ኣብ ረብሓ ምውዓል ሕዚ እውን ዕንቅፋት ክኾነልና ዝኽእል ዕድል ክፈጥር ይኽእል እዩ ዝብል ከም ሓደ ክውሰድ ዝግብኦ እዩ። ሕጂ ናይ ዓለምና ዘሎ ተመክሮ እንተርኢና እተን ማዕድናተን ብኣግባቡ ይጥቀማሉ ኣለዋ ተባሂለን ዝፅዋዓ ሃገራት ኣብ ዓመት ካብ 250 ክሳዕ 300 ቢልዮን ዶላር ዝኣክል ብማዕድናት ጥራሕ ዝርከብ ሃፍቲ ምዃኑ እዩ እቲ መፅናዕቲ ዘቐምጦ። ኢትዮጵያ ግን ኣብ 2029 ዓመተ ምህረት ናብ ከባቢ 800 ሚልዮን ዶላር እቶት ንምርካብ ትልሚ ሒዛ ትሰርሕ ከም ዘላ ዝተቐመጡ ፅሑፋት እዮም ዘመላኽቱ። ምናልባት ናይ ዓሚ ዝነበረ ኣፈፃፅማና ዘተባብዕ ኢልካ ምውሳድ ይከኣል። ኣብ ወርቂ ዝተረኸበ ኣታዊ ዓሚ ከም መንግስቲ እውን እንኳዕ ደስ በለና ብዝብል ከም ሓደ ዓብዪ ብስራት ተገይሩ ዝተወግዐሉ እዩ ነይሩ። ግን ኣብቲ ዘለውና ፀጋታት ክንርኢ ከለና ሕዚ ብዙሓት እዮም። ኦፕል ኣሎ፣ ኤሜራልድ ኣሎ፣ ሩቢ ኣሎ። ናብ ትግራይ ወሲድካ እኳ እንተኸይድካስ ወርቅን ሳፋየርን ኣብ ትግራይ ዝፍለጡ ማዕድናት እዮም። እዚኣቶም ኣብ ዕዳጋ ዓለም ውዒሎም ዘለና ኢኮኖሚያዊ ዓቕሚ ኣብ ምድጋፍን ኣብ ምዕባይን ክንከዶ ዝግበአና ነገር ገና ሕዚ እውን ዝተርፈና ነገር ከም ዘሎ፣ ሕዚ ግን እቲ ናይ መንግስቲ ሒዝዎም ዘሎ ኣንፈታት እቶም ሓሙሽተ ዓውድታት ኢሉ ናይ ኢኮኖሚ ኢሉ ቀሚጥዎም ካብ ዘሎ ሓደ ማዕድን እውን ብትኹረት ተሰሪሕሉ ኣብ ኢኮኖሚ ሃገር እውን ናይ ባዕሉ ዝኾነ ግደ ክፃወት ኣለዎ ተባሂሉ እውን ዝተተሓዘ ስራሕትታት እውን ስለ ዘለዉ እዞም ስራሕትታት እዚኣቶም እንዳዓበዩ እንተኸይዶም ብውሕሉል ኣገባብ እንዳመራሕናዮም ከምቲ ዓንተወይ እቶም ማሕንቆታት ዝበሉ ነገር ኣውፂና ካብ መፅናዕቲ ጀሚሩ ሓይሊ ሰብና ካብ ምብቃዕ ጀሚሩ ዘለዉ ማሕንቆታት ኢልና ዘቐመጥናዮም እዚኦም እናቐረፍና ክንሰርሐሉ እንተኽኢልና ሕጂ እውን ማዕድን ምስቲ ሕርሻ እዩ ዓንዲ ሕቖ ኢኮኖሚና ንብሎ ዘለና። ማዕድን እውን ማዕረ ማዕረ ንሱ ክኸይድ ዘይክእለሉ ኩነታት ክፍጠር ኣይኽእልን እዩ ማለት እዩ። እወ፣ ሕዚ እቶም መሰረታዊ ጉዳያት ከምቲ ዘልዕልካዮ ዳዊት፣ ብርክት ዝበለ ሃፍተ ገነት ኣለና። ነዚ ሃፍተ ገነት እዚ ማኔጅ ዝገብር፣ ዘመሓድር፣ ዝመርሕ፣ ዝተወደበ ዝተጠርነፈ ኣሰራርሓ ክህልወና ኣለዎ። ሓደ መሰረታዊ ጉዳይ ኮይኑ ካብቲ ባህላዊ ዝኾነ ኣሰራርሓ ድማ ክንወፅእ ኣለና ዝብል ካልኣይ መሰረታዊ ጉዳይ እዩ። ከም ሓደ ትኹረት ተገይሮም ዝውሰዱ። ብሳልሳይ መልክዕ ድማ መዓድናትና ብጥረ እናውፃእና ካብ ምልኣኽ ንላዕሊ ኣብ ዓዲ ውሽጢ እሴት እናተወሰኸሎም ናብ ወፃኢ ዕዳጋ ዝቐርብሉ፣ ቫልዩኦም ክውስኽ፣ ዋግኦም ክውስኽ፣ ተጠላብነቶም ክውስኽ ምግባር ናይ ባዕሉ ዝኾነ ግደን ሮልን ስለ ዘለዎ እዚ እውን ክሕሰበሉ ከም ዝግብኦ ብዝተፈላለዩ መንገድታት ዝተገለፀሉ ኩነታት ኣሎ። ምናልባት ብፍሉይ ካብቲ ዝረኣኽዎ ኣብቲ ሰነድ ሓደ ኣብ ከባቢ ኮሎምቢያን ዛምቢያን ጥራሕ ዝርከብ ኤመራልድ ዝበሃል ኣብ ኢትዮጵያ ከም ዘሎ፣ ጸሊም ኣፕል ዝበሃል እውን ብብርኪ ዓለም ደሊኻ ዘይርከብ ኣብ ኣውስትራልያ ጥራሕ ዝፈሪ ኣብ ኢትዮጵያ እውን ከም ዘሎ፣ ኣብ ከባቢ ደላንታ ዝበሃል ናይ ወሎ ከባብታት እዚ ሃፍተ ገነት እዚ ከም ዘሎ ዝተገለጸሉ ኩነታት ኣሎ። ዜሩ ዜሩ ኣብ ብርክት ዝበሉ ከባብታት ኢትዮጵያ ገና መጽናዕቲ ዘይተኻየደሎምን ዘይተረኣዩን ኣብ ዓለምና ዘሎ ብርክት ዝበሉ ሃፍተ ገነት ክህልዉ ከም ዝኽእሉ ርዱእ እዩ። ግን ነዚኦም ኩሎም ክመርሕ ዝኽእል ውሕሉል ዝኾነ ፅንዓትን መምርሕን ክህሊ ክኽእል ኣለዎ። ኣሰራርሓን ኣግባብን ክህልዎ ኣለዎ። ብዝፈቐደ ኩሉ ብዝመፀሉ ናጓሕጓሕ ዝወስደሉ፣ በዓል ዋና ዝሰኣነሉ ኩነታት ክህሉ የብሉን። ኣብ ትግራይ ሕዚ ብዘይ ሕጋዊ መንገዲ ልዕሊ እቲ ብሕጋዊ መንገዲ ካብ ዝኣቲ ሃፍቲ ወርቂ ከም ዝባኽን ይግለጽ እዩ ብዝተደጋጋሚ። ብፍላይ ሕዚ ምስ ተፈጢሩ ዘሎ ምስምሳት ተኣሳሲሩ ኣብ ምዕራብ ትግራይ ካብታ ዝካየድ ዘሎ ከይድታት ካብቲ ሕጋዊ መስርሕ ወፃእ ዘይሕጋዊ ዝኾነ መስርሕ ዝዛይደሉን ናብ ወፃእ ብዘየግባብ እናተጓሕጓሐ ዶባት እናሳገረ ዝሽየጠሉ መንገድታት ከም ዘሎ ዝተፈላለዩ ፅሑፋት ይቐርቡ እዮም። ፕሬዚዳንት ግዜያዊ ምምሕዳር ክልል ትግራይ እውን ሓደ ግዜ መድረኽ ዝገለፅሉ ኩነታት ኣሎ ብዕሊ። ሶ እዚ ኣሰራርሓታት ጥብቕ ክብሉ ክኽእሉ ኣለዎም። መስርሓት ጥንክር ዝበሉ ክኾኑ ክኽእሉ ኣለዎም። ህዝቢ ምናልባት ካብ ድኽነትን ካብ ሴፍትኔትን ክወፅእ ተኾይኑ እዞም ሃፍተ ገነትና እዚኦም በግባቡን ብትኽክለኛ መንገድን ክንጥቀመሎም እንተኽኢልና ጥራሕ እዩ ዝብል ነገር ከም ሓደ መሰረታዊ ነገር ኣቕሚጥና ናብቲ ሳልሳይ ዛዕባ ተሓለፍናስ። ፅቡቕ። ከም ሳልሳይ ዝሓዝናዮ ዛዕባ ከም ዝፍለጥ ጉዳይ ኮሪደር ልምዓት እዩ ክኸውን። ብፍላይ ድማ ኮሪደር ገጠር እንታይ ይመስል፣ እንታይ እዮም እቶም ትኹረታቱ ዝብሉ ነገራት ኣብኦም እንተንርኢ፣ ምናልባት ኣብ ከተማታት ዝካየድ ኮሪደር ልምዓት ምስ ኣብ ገጠር ዝካየድ ኮሪደር ልምዓት ብዓይነትን ብትሕዝቶን ዓርዮም ምስ ተፈጥሮኣዊ ኣቀማምጦም ዝፈላለዩ እዮም ክኾኑ። ከም ዝፍለጥ ኣብ ከተማታት ብርክት ዝበሉ ነገራት እዩ ዝጠልብ። ሰፋሕቲ መገዲ መኪና ክህልወካ፣ እሱ ንሱ እውን ብቅጥራን ዝተለበደ ክኸውን ዘድልየሉ መንገዲ ኩነታት ክህሊ ይኽእል። ሰፋሕቲ መንገዲ ኣጋር ክህልዎ የድሊ፣ ሰፋሕቲ መንገዲ ብሽክሌታታት ክህሊ የድሊ፣ ሰፋሕቲ መዘናግዒ ቦታታት ክህሊ ይደሊ፣ ሜዳታት ስፖርት ከምኡ እውን ክጠልብ ይኸውን። ዘበናዊ ዝኾኑ መብራህቲ ክተተኣታቱ ዝጠልብ ይኸውን። መእለዪ ጓሓፍን ውሕጅን ድማ ብኡ ልክዕ ዘበናዊ ዝኾነን ሰፋሕትን ምስ ናይ ከተማ ትሕዝቶ ኣብ ግምት ዘእተወ መትረባት ማይ፣ ዘበናዊ ዝኾነ ዝርግሐ ቴሌኮም፣ ዘበናዊ ዝኾነ መከላኸሊ ባርዕ፣ ከምኡ እውን ተርሚናላትን ባሳትን ታክስን ዘካተተ እዩ ክኸውን ዝኽእል። እዚ ብቐጥታ ኣብ ኮሪደር ገጠር ኣምፂኻ ዝሰርሕ እዩ ማለት ኣይኮነን። ብባህሪኦም እውን ዕርዮም ክልቲኦም ዝፈላለዩ ስለ ዝኾኑ፣ ብፍላይ እዚ ናይ ኮሪደር ገጠር ልምዓት መሰረታዊ ነገር ብዋናነት መነባብሮ ሓረስቶት ምቕያር እዩ። እቲ ዋና ትኹረቱ ኣብ መነባብሮ ሓረስቶት ዝህሊ ከይዲ በዚ ኮሪደር ገጠር ኣቢልካ ድማ ምትእትታው የድሊ ዝብል ኣንፈት ሒዙ መንግስቲ እናሰርሐሉ ዘሎ ከም ጅማሮ ኣብ ገለገለ ካብታት ዝተጀመረ ዕውት ዝኾነ ስራሕቲ እውን እናተሳለጠ ዝመፀሉ ኩነታት እዩ ዘሎ። ሓደ እንታይ እዩ ምናልባት ኣብ ገጠር ርኢኻ ትኾንካ ዳዊት፣ ኣብ ገጠር ዝህሊ ናይ ገዛ ኣሰፋፍራ መብዛሕትኡ ግዜ ናይ ምህንድስና ከይዲ ናይ ፕላን ከይዲ እውን ስለ ዘይህልዎ መንገድታቱ ፀበብቲ ኣብኡ ነብኡ ዝኾኑ መንገድታት ስለ ዝኾኑ ብዝተኻእለ መጠን መንገድታቱ ስፍሕ ክብሉ ክፍት ዝበለ ክኸውን። ኣብ ገጠር ዝህሊ ገዛውቲ እውን እንተሪእና ሕዚ ሓደ ሃፍቲ መለክዒ ተገይሩ ዝውሰድ ብገባር ቆርቆሮን ወዲ ቆርቆሮን ምሕፃር ምብዛሕ እዩ ክኸውን። ሕዚ ግን በቲ ናይ ኮሪደር ልምዓት ካብ ቆርቆሮ ወዲ ቆርቆሮ ተሓፅሮ ብኣርቃይን ካልኦትን ውቅብ ዝኾኑ ዕንጨይታት ሃብተ ገነት ናይቲ ከባቢ ዝመላኸዐሉ ምዕሩግ ዝኾነሉ መንገድታት ክህሊ ይኽእል እዩ ዝብል ኣንፈት ዝተተሓዘሉ እቲ ናይ ኮሪደር ገጠር። ካሊእ ኣብ ውሽጢ ጥዕና እውን ዝህሊ መንበሪ ከፍትን ሰብን ኣብ ሓደ ዝኾነሉ እዩ፣ ደንብን መንበርን ኣብ ሓደ ዝኾነሉ እዩ እሞ እዚ ንናይ ባዕሉ ክህሊ ናይ ሽቓቕ ኩነታት እውን ከምኡ ምስ ፅሬት ምስ ሳኒቴሽን ዝተኣሳሰረ እዚኦም ኩሎም ስራሕቲ ዘተኣታቲ ዓይነት ስራሕቲ እዩ እሞ ከመይ ኢኻ ትሪኦ? ምስ ኮሪደር ከተማ ነፃፂርካ ሕዚ ኮሪደር ገጠር ምትእትታው መነባብሮ ማሕበረሰብና ወይ ናይዚ ሓረስታይ ኣብ ምቕያር ክህልዎ ዝኽእል ግደ ከመይ ኢኻ ትገልፆ ዳዊት? እወ፣ ኮሪደር ልምዓት ገጠር ብጣዕሚ ኣገዳሲ ዛዕባ ኢልካ ምውሳድ ትኽእል። ንምንታይ እንተኢልና ልዕሊ 80 ሚእታዊ ዝኸውን ማሕበረሰብና መነባብርኡ ኣብ ገጠር ዝገበረ እዩ። ስለዚ ልዕሊ 80 ሚእታዊ ዝኸውን ማሕበረሰብ ጥዕንኡ እንተዘይሓልዩ ኣብኡ ዘሎ ማሕበረሰብ ምዕቡይ ዝኾነ ዘመናዊ መነባብሮ ክውንን እንተዘይክኢሉ ኣብቲ ንሓስቦ መፍረያይነት እውን ናይ ባዕሉ ዝኾነ ኣሉታዊ ፅዕንቶ ምፍጣሩ ኣይተርፍን። ስለ ዝኾነ እዚ ኮሪደር ልምዓት እዚ ሒዝዎም ተበጊሱ ዘሎ ዕማማት ብጣዕሚ ብፍላይ ምስቲ ኣብ ገጠር ዝነብር ማሕበረሰብና ምስ ጥዕንኡ፣ ምስ መነባብርኡ፣ ምስ ስርዓት ኣመጋግብኡ ዝተኣሳሰሩ እውን ስለ ዝኾኑ እዚ ብጣዕሚ ውሕሉል ዝኾነ ሓሳብ ኢልካ ምውሳድ ይከኣል። ምስ ተኣሳሲሩ ኣብ ገጠር ርኢኻ ትኾንካ መብዛሕትኡ ግዜ ዓንቶ እውን እንዳልዓልካዮ ዝነበርካ ንስኻ ቅድም ክብል ከም ዘልዓልካዮ እቲ ቆርቆሮ ጌርካ ገዛ ምስራሕ፣ ቆርቆሮ እንተኸዲንካ መግለፂ ህፍትምና እዩ። በቃ ብኢኮኖሚስ ዝሓሽካ ኢኻ ካብቲ ከባቢ ማሕበረሰብ ማለት እዩ። ግን ብርክት ዝበሉ ናይ ባዕልና ዝኾኑ ፀጋታት ኣለዉና። እቶም ፀጋታትካ ለሊኻ ነቲ ከባቢኻ ምስሊ እውን ኣጉሊሁ ከውፅእ ዝኽእል መለለይኻ ጌርካ ክትጥቀመሎም ትኽእል ነገራት ግን ብጣዕሚ ብርክት ዝበሉ ነገራት ኣለዉ። ሕጂ ኣብ ከተማ ርኢኻ ተኾንካ እዚ ባህላዊ ናይ ምግቢ ኣዳራሽ ኢልና ንፅውዖም ሕዚ ብጣዕሚ ካብ ዝተፈላለዩ ከባቢ ካብቲ ንነብረሉ ገዛ ንላዕሊ ኣብኡ ከድካ ግዜ ከተሕልፍ ከለኻ ኣብኡ ክትቅመጥ ከለኻ ዝፈጥረልካ ፍስሃ ደስታን ብጣዕሚ ዓቢ ነገር እዩ። ስለዚ ኣብቲ ሰራርሓና ዘሎ ሜላ ኣሰራርሓና ከመይ ጌርና ኢና ንባዕልና መነባብሮ ክምቹ ብዝኽእል መልክዑ ክንሰርሖ ኣለና ዝብል ነገር ጥራሕ እዩ እቲ ምትእትታው ዝደሊ እምበር ኩሎም ንማሕበረሰብ ይኹን ንጥዕናና ይኹን ንመነባብሮና ምቹዋት ዝኾኑ ፀጋታት ኣብ ከባቢና ኣለዉ። ግን ኣብ ከባቢና ዘለዉ ፀጋታት ገዲፍና መብዛሕትኡ ግዜ ነቋምተሉ ንማዕዶ ንርእየሉ ኩነታት እዩ ዘሎ። ስለዚ እዚ ኮሪደር ልምዓት እዚ ሓደ ዝሰብሮ እዚ ኣመለኻኽታ እዚ ይሰበር። እዚ ኣመለኻኽታ እዚ ብምስባር ኣብ ቆርቆሮ ዝተደረኸ ህንፃ ገዛ ምሕሳብ ብምትራፍ ኣብ ከባቢኻ ዘሎ ፀጋ ተጠቒምካ ካብ ዘይተደለየ ወፃእታት እውን ዓርስኻ ክትድሕን ብምግባር ዘይተደለየ ወፃኢታት ብምትራፍ ብከባቢኻ ዘሎ ፀጋ ተጠቒምካ መነባብሮኻ ምምዕርራይ እዩ። ካልእ እቲ ናይ ማሕበረሰብ ገጠር መነባብሮ ክንርኢ ከለና መብዛሕትኡ ግዜ ምስቲ ኣገልግሎት መጓዓዝያ ንምርካብ ድዩ ካልኦት ድዩ ተተሓሒዙ መብዛሕትኡ ግዜ ዝሰርሖም ስራሕትታት ገዛ ክሃንፅ እንከሎ ናብ ከባቢ ፅርግያ ዓበይቲ ተሽከርከርቲ ክጓዓዛሉ ናብ ዝኽእል ከባቢ ፅርግያ ተፀጊዑ ገዛውቲ ዝሃንፀሉ ኩነታት እውን ከም ሓደ ልምዲ ዝተወሰደሉ ኩነታት ኣሎ። እዚ ድማ ዝተገበረ መፅናዕቲ ከም ዘመላኽቶ ካብ ፅርግያ ርሕቕ ኢሎም ካብ ዝተሰርሑን ኣብ ኣፍ ደገ ፅርግያ ካብ ዝተሰርሑን ገዛውቲ ብሓደጋ ትራፊክ ተሃሰይቲ ካብ ዝኾኑ ማሕበረሰባት እቶም ኣብ ገጠር ኮይኖም ግን ኣብ ወሰን ፅርግያ ዝስርሑ ገዛውቲ ንሓደጋ ትራፊክ ዝተቓልዑ ይኾኑ። ምኽንያቱ ዝማዕበለ ናይ ትራፊክ ፍሰት ትምህርቲ እውን ዘይምህላው ተተሓሒዙ መኪና ስቕ ኢላ ክትሓልፍ ከላ ከም ዘይትቐትል ጌርካ ምሕሳብ ኣሎ። ኣቋሪፀ ክሓልፋ ኢልካ ኣይተርክበንን እያ ብዝብል ብምሕላፍ ኣሎ። ከፍቶም ካብ ሓደ ቦታ ናብ ሓደ ቦታ ዘለዎም እንስሳ ክጓዓዙ ከለዉ ዘጋጥሙ ሓደጋታት ኣለዉ። ስለዚ እዚ ኮሪደር ልምዓት እዚ ሓደ ኣብ ወሰን ፅርግያ ዝድኮኑ ገዛውትታት ምእኽል ኢሎም ካብ ፅርግያ ርሕቕ ኢሎም ንክድኮኑ እውን ዕድል ዝህብ ስለ ዝኾነ ብሓደጋ ትራፊክ ዘጋጥሙ ዝነበሩ ስራሕትታት ሓደጋታት እዚኣቶም እውን ንክቕንሱ ንክተርፉን ዝገብር እዩ ኢልካ ምውሳድ ይከኣል። ካልእ ኣብ ማሕበረሰብና ካብ ዝረኣዩ ብፍላይ ናብ ገጠር ከባቢ ክትከይድ ከለኻ ልዕሊ 80 ሚእታዊ ዝኾኑ ዓይነት ተመሓላለፍቲ ሕማማት ውልቀ ፅሬትካን ፅሬት ከባቢኻን ብዘይምሕላው ዝመፁ ሕማማት እዮም። ስለዚ እዚ ኮሪደር ልምዓት እዚ ደንበ ጠለበጊዕን ከፍትን ሰብ ዝነብረሉን ክልቲኡ ክፈላለ ብምግባር ካብ ከፍቲ ወይ ካብ እንስሳ ናብ ሰባት ዝመሓላለፉ ዝነበሩ ሕማማት ብምዕጋት፣ ካልኣይ እውን ደንበ ጠለበጊዕን ከፍትን ብምፍላይ ኣብኡ ዝፍጠር ዝነበረ ናይ ውልቅኻን ናይ ከባቢኻን ፅሬት ዘይምሕላው ጉድለት ብምትራፍ ብዙሕ ግዜ ካብ መፍረያይነት ርሒቕካ ብዝተፈላለዩ ተመሓላለፍቲ ሕማማት ተሕልፎ ዝነበርካ ግዜን ተባኽኖ ዝነበርካ ሃፍትን ብምቁጣብ ደንበ ጠለበጊዕን ከፍትን ንበይኖም ተፈላልዮም በዚ መንገዲ እዚ ጥዕንኡ ኣብ ማሕበረሰብ ክሕሎ፣ ውልቀ ፅሬቱ ክሕሉ፣ ፅሬት ከባቢኡ ክሕሉ፣ ናይ ዓይኒ ምድሪ ኣጠቓቕማን ዓይኒ ምድሪ ምጥቃምን ዘሎ ኩነታት እዚኣቶም ብምትእትታው ኣቢሉ እውን ጥዕንኡ ዝተሓለወ ንክኸውን ኣብ ምግባር እውን ዓርሱ ዝኸኣለ ረብሓ ኣለዎ ኢልካ ምውሳድ ትኽእል እቲ ኮሪደር ልምዓት ገጠር ማለት እዩ። እቲ ካልእ እቲ ዋና ወሳኒ እቲ ስርዓት ኣመጋግባና እዩ። ሕጂ መብዛሕትኡ ግዜ ኣመጋግባ ምስ ሃፍቲ ዝተኣሳሰር እውን ተገይሩ ይውሰድ ሓደ ሓደ ግዜ። ግን ሓረስታይና ወይ ኣብ ገጠር ዝነብር ማሕበረሰብና ብቐሊሉ እቶም ወሰንቲ ጥዕና ዘምፅኡ እዮም ተባሂሎም ዝሕሰቡ ዓይነት ምግብታት ኣብ ኢዱ ኣለዉ። ኣብ ኢዱ ኣለዉ። ስለዚ ኣሕምልቲ ገደና ብምትእትታው ኣብታ ዘላትና ኣብ ገጠር ዘላትና መሬት እንቋቑሖ፣ ደርሆ፣ ፃባ ላሕሚ ብምትእትታው ኣቢልካ በዚ ኣቢልካ ስርዓት ኣመጋግባኻ ዘመናዊ ብምግባር ብስርዓት ኣመጋግባ እውን እቲ ክገጥመካ ዝኽእል ናይ ጥዕና ፀገም ብምክልኻል ሰውነትካ እውን ብምህናፅ ጥዑይ ዜጋ መፍረያይ ዜጋ ኮንካ ንምውፃእ እውን ሓደ ዕማም እቲ ኮሪደር ልምዓት ገጠር ሒዝዎ ዘሎ ስለ ዝኾነ እዚኣቶም ክትሪኦ ከለኻ ኮሪደር ልምዓት ገጠር ብደንቢ ብዝተወደበን ውሕሉል ብዝኾነ መንገድን ክንሰርሐሉ እንተኽኢልና ኣብቲ ዝበዝሕ ማሕበረሰብና ዝነብረሉ ከባቢ እውን ዝፍፀም ምስ ምዃኑ ተተሓሒዙ ውፅኢቱ ዝማዕበለን ዝዓዘዘን ክኸውን ኢልካ ምውሳድ ይከኣል ማለት እዩ። ግርም፣ ፅቡቓት ሓሳባት ኢኻ ኣልዒልካ ዳዊት። መሰረታዊ ነገራት ንሶም እዮም። እዚ ኮሪደር ልምዓት ኣንፈቱን ትልሙን ሽቱኡን ድማ እቶም መሰረታዊ ነገራት መነባብሮ ማሕበረሰብ ገጠር ምቕያርን ምልዋጥን ዝብል ስለ ዝኾነ፣ በዚ መንፅር እዚ ድማ ኩለን ካብታት ሃገርና ነዚ መስርሕ እዚ ኣብ ምዕዋት ናይ ባዕሎም ዝኾነ ግደ ፍፅሙ እዮም ኢልና ንኣምን። እሞ ንሎሚ ዝነበረና ዛዕባ በዚ ተዛዘምና እንታይ ይመስለካ? ፅቡቕ። ግርም። ዝኸበርኩም ተኸታተልቲ ማኣዲ ዘተ፣ ንሎሚ መሪፅናዮም ዝነበርና ሰለስተ መሰረታዊ ዛዕባታት መሰረት ብምግባር ምሳኹም ሓሳባት እናተለዋወጥና ዝፀናሕና ኣነ ብርሃ መስኳሉን ከም ድማ መሳርሕተይ ዳዊት ስዩም ነርና። ኣብ መጻኢ ሰሙን ድማ ካልኦት ዛዕባታት ሒዝና ክሳብ ንራኸብ ሰላም።